أب تجري حنت ولادي تريف النيران حق الزربا كاب كلهم مراحتس نسني حشا زبلكم من أبريتو نسنكا تأثيرا سلازي بزعب إن كن زربينا كتلبلو زي ما انبزات تبهلت حنتي حفتنا مالتيو نابد سببا مسيا قدمي عامت قلن مالتيو أمباسادر عشان داقيرا تشوي ما زنبرتيا زيما انتو خونا جن حاد زربا تزاري باسي دمس زي كونت النايلوم بزحات سبات تقوط يعملو مسجو دايز تتحيزو كن زربينا مالتيو أب تجري ناي أوباسانجو ممسا تسعيبو مالتيو بزحات سبات نو أوباسانجو كم نورا من كم حدا تخكل زي كونه سبن ولا ما تصون سي أي دلن لؤخنا يتم أخلاي من قسمبر حق زناتنا يكون زعينة زربات التسميع مالو مزية تحيزنا ون لو ما عندي كنزار عربينا مالتيو مس سمع أمريكان إيران انت تحيزو زوات أحدش زينا كم أون أب وورلد كاب مالتيو ني عالم كعس أجري لزقبر زلو صوتات بزحات تريوتات الله مساعتهم التحيزنا نزارهم قديات كله يوم لسقونا من لو ما عندي فيديو نس channel حدش صون كون سبسكرايب بمقبر جمرو نحردا هناص اي رئيتو كم بولكم دليكم كاس توسنا رئيتو تات مالتي نابخاتكم كبصحي كاب صرف وصا زخنا مريص اللهو مالتي اتش لايك غير ليله نز فيديو بويك اغيرات ليله بطعمي يغني لي كبرت يابلي سارا ايوب حدا اينايلكا زيلو تاريخ يتزارب تغارو اثيوبيان يخم ارترا خارساس خارت هاغريا تخاوير كمنبار باي وغن ادلاينا قداسنيو اتمنتاي سلام سلازدلي اتحقو كم مسمر اينوصايو سلازي صصقعنا نحاز زبل سارا ايوب رئيت الله مالتيو داويت ولدو 4491 yes time to wake up young generation كن على لنا زبل رئيته يبولو مالتيو ويكا كنقح لنا حدش ولدسي كنقح يزغبو زبل حناص اي رئيته هيبون الله مالتيو راهيل رهوا قبر مدهن لايك غيرات الليلا نز فيديو رهوا حفتي يغني لي كبده اسفا we need peace زبل رئيته هيبون الله يغني لي مالتيو سلامنا عندل زبليو بتماساسادي እዞም ኩሎም ዝራእኹም ርኢቶታት ናብኡ ተመልሲና ክሳብ ንመጽእ ኣዝዮም ብጣዕሚ ጽቡቓት ዝኾኑ ርኢቶታት እዮም ነይሮም ናብ ናይ ሎማዓንቲ ቪድዮ let's go ግርም بقداماي سممع سلام إيران أمريكا نعلم لخا عداقاتات أبرابير ولو ب5% بموسخ تاريخ زلعالة درجة خوين تمزقب زولو مالتيو نداديو واقا ندادي 5% قدم حجب موسخ ينير حجقني قرطة بمزغباب بمرأي ويكا طولو يلو لو تبممزايو نزقو دايزي دما مالتيو ناي دونالد ترامب وصانيو دونالد ترامب نستريت اوف هورموز كخفتن أمريكا بالعلى إيران زقبرتو زخون يخون عينت الجدا كتلعل مالتيو إيران وبتماساسالي اتي تبلص غوز نبرت ناي يورانيوم كم اون ناي نيوكلير مبلعلع تطو كتبل حج زلو طرح يزا خدقصل ايو تلبوا زلو مالتيك ابتزينا كم زراخمو اندحرد اخوينو بتدغاغام ግን حدا ጉዳይ ጠሊባላ ኢራን ማለትዩ ገና ዘይ ተፈትሑ ወጥረታት አለው ቋሚ ሰላም ከራግጽ ተሆይኑ እስራኤል ኣብ ሊባኖስ ተካይዶ ዘላ ወታደራዊ ስርዒት ሙሉ በሙሉ ተቋርጾ ከም ዘለው አያ حسابات تقلد زلا مالتيو ازي نبلنا نابتنا لو معنتناتنا فيديو كنسغرينا تغارو ايتصرفوا نغوال ايري زبل رئيتو هيو مالو مالتيو ايرتراويتيا إلوم زارو زلونا لو نزيما اسكيتا اتزاريبا خوينا زيما نسمعها سودان ትንሽ there was a ብዙ የኢትዮጵያ ህዝቦች እዛ ሄዶ ነበር በስደት በባድ ምክንያት ነበር ኢትዮጵያ ውስጥና በቃ እነሱ እናቶች ልጆች they are there እና የሆነ ነገር ማድረግ አለብኝ so እሱ 15 ጽፍ ምንም አልመሰለኝም ነበር I was like because ማድረግ አለብኝ እንደማድረግ እንደምትዩ ማይንድሽ በቃ ተቀበልሽ ያ በቃ ወደ እግዚአብሔር አየሁና I was like በቃ ያንተ ፍቃድ ከሆነ አረጋለሁ ቪዲዮ ንኹሎም ባንዳታት ሸሪልኩም ወብጽሕሎም ካብ ዜማ ከጅምር ዜማ حج عدل رخيبكي جونوسايد كتمسكر يحفيركي جونوسايد كم تقراويت بالعليخ خم تخايدة كتمسكر يحفيركي بلخ نقراكي كتكحد خلخي نمعراب تقراي تراي كون كنخ خحدكي كتكحد خلخ نتتفانا قال تراي كون كنخ خحدكي نتت مالي ذا بانديرا حيزو ذا لينجر زي اتخدينو ود 10 عامت عين بركو ذهبك اخ خحدكي ابلعلي جونوسايد تخايدو ابلعلي ترشينو ابلعلي صقامات تقاطيمو ابلعلي قرن نفاس انتهاريمو ابلعلي اسكربيتون ورقه دربي برخا زوصات نعو يخ خحدك زلخ
نتوال حدا زي فلت نتدقيتو تمسجن يلو زتسق نوح فيركي كاب قدامي مس ادوناي كوين خطش قابط خلخي ኢትዮጵያ ክትብል خلخي انا شعي قابيصكي بخمزه عين الدرجه بزمت ان درجه ግን ወሪድኪ جينوسايد اب لعل حزب تግራይ ተኻየደ تخحد ኢለ ግን حاسبي يفلطني انت انا حراي كلهم سبات يحيي تقاوموا ما زلوا مالتيو اب تقاوموا بلعل زيما እዩ تقاوموا بلعل ادوناي يصنحو مالتيو ادوناي كا زي سمع سم مسكونم مبزحتهم دغفتي ኢትዮጵያ كون زيدليو زخونه منسي تግራይ مالتيو كلهم دغافا ኢትዮጵያ كون زيدليو حساب العلوم نساتهم تايبللو دغافي تግራይ ጥራሓት كون ዝግባካ ወይ ናይ ኢትዮጵያ አካል ክትከውን አይትኽልን ዝብል እዩ مالتيو زيما اوف كورس زيግነት ኢትዮጵያዊነት ይዘለዋ በሐጽሩ ኣብዚ ሕጂ ሰዓት ድምጽ ክትከውን ይግባ አይነ ህዝባ እንተኾነ ግን ብስተወሰነ መጠን ሓደ ዋላ ክንአብ ክንዳኻያ ዘይ አኽሉስ በአኻይ ውዕል ዝባል ምስል ኣሎ ማለት እዩ ክንዳ አይት አኽልን ሕጂና ኣብነት ገለገሊኹም ዘለኹም ክንዳ አዶና ያይሰራሕኩምን ክንዳ አዶና ያይተዛረብኩምን ነዚ ጉዳይ እዚ ማለት እዩ ኢብን ኣብ ዝተፈላለዩ ድምጽታት አማሃብሲ ዞም መናእሰያት እዚኣቶም ብዝተኻእለ መጠን ነገራት ከየጋደዱ ኣብ ዘለዎ ኮይኖም ድምጽ ንኽህቡ በቲ ዝኻእልዎ መጠን ማለት እዩ ጥጡሕ ባይታ ኣለዎ ሚልካ ምዝራብ ኣይካልን እዩ በሐጽሩ ግን እዚኣ ዝሓሸ ጥጡሕ ባይታ ክህልዋ ዝኽእል ዘጓል ንስተይቲ እዚኣ እያ ንሳውን እንተተዛረበት ዋላ ሓንቲ ጸገም ኣይወርዳን ማለት እዩ ዘይኮነሲ እንታይ ክትበሃል ከም እትኽእልውን ብዝተፈላለዩ መንገድታት ማለት እዩ ኣብ ግምት ውሽጠት እያ ዝተዛረበቶ ጉዳይ እዩ ሶ ንኽልቲኡ ክዓርቕ ብዝኽእል መልክዑ ድምፂ ኮይናላ ዝካኣላ ድምፂ ገይራላ ማለት እዩ ሞር ካብዚን ላዕሊ ክትኮን ነርኪ ክትገብርዮ ዘለኪ ኢልካ ምዝራብ ጽቡቕ እዩ تخونه ግን ዘይስንኻስያ ሕፃ ቆርጡ ሞሊ ይዝባል አንቲ ንስኹን ተዛረብ ዘለኸ መንእሰይ ከምዚ አይላሽ ከተቆሐልክ ገለ ተሳኤልክ ገለ ድምጽ ኮይነ ባንዴራ ተዓፊ ተዓሚመ ገለ አይኮነን ቃልስ ማለት አመሬት ወሪድካ ክትቃለሶ ከለኻን ሓላፍነት ወሲድካ ክትዛረበሉ ከለኻን ንስኻን ስድራኻን ኤቭሪባዲ ማለት እዩ ምስ ህይወት ካሲ ሓደጋ ሓሳብ ክንደይ ናይ ዝኣክል ኣብ ሓደጋ ውዲቕካ ትቃለስ ምህላውካ ንስኺ ክሳብ ክንዱ ዝኣክል ኣብ ወፃእ ኮይንኪ ኣብ ነፃነት ኣብ ዘለዎ ዓድን ሓሳብ ክትገልጹ ለብትኽእሊ ዓድን ብፍላይካ ብዛዕባ ትግራይኩም ብዛዕባ ኢትዮጵያ ድሌት ከተዛሪብኪ ወሕሳብ ዝኾነ መሬት ስለ ዘለኸ ማለት እዩ ንስኺ ከም ዓይነት ሸበድበድ እንተራእኺ ኢስ ኦኬ ማለት ንዓና ብዙሕ ኣዝዩ ዘገርመና ነገር ኣይኮነን ማለት እዩ ሰብኣይ ዝበሃል ተቃላሳይ ዝበሃል ኣብታ ዓውዲ ኮይኑ እታ ትግባእ ነገር ዝተዛረበ እዩ ሰበይቲ ትበሃሉን ከምኡ ዝገበረት እያ እተን ከምኡ ዝገበራ ክእሰራ ከለዋ ንስኺ ድምፂ ዘይትኾንሲ ኣብ መወዳእታ ንዘይተኣሰሩ ንኽተእስሪ ላሕት ብሎ ኣለኹም ገለገሊኹም ማለት እዩ ኦፍ ኮርስ በቃ ትዘረባ እንታይ እዩ ድምፂ ኣይኮነትናን ይቅርታ ተሓተሊልና ተስፋ ንገብር ኣምባሳደር ኣሸንዳ ከም ምዃኑን ክነውርዳ ኢና ዝብሉን ጉዳይ ኣሎ ማለት እዩ ኣብ ወፃእ ተወሊዶም ዓብዮም ገለገሊኦም ጥሜቱን ዘይፈልጡ እዮም ማለተይ ስድሮኦም እዮም ምናልባት እውን ክፈልጡ ኣፍልጦ ዘለዎም ብዛዕባ ንሕና እንታይ ምዃንና እምበር እቶም ዝተወሰኑ መናእሰያት ቸርነት ሓሪፎ ነይሩ ኣባሪርኩሞ ከምኡ ጌርኩም ማለት እዩ ዝተወሰነ ድምፂ ክኸውን ዝኽእል መንእሰይ ኣብ ድምፂ እውን ኮይኑ ክዛረብ ዝኽእል ነይሩ ማለት እዩ ኣዶናይ እውን ነይሩ ኣተሓዛ ዝበሃል ነገር ኣሎ ማለት እዩ ኣዶናይ እውን እኮ ትዝጥቀመሉ ኣካል እዩ ዝጥቀመሉ ዘሎ እምበር ዘይጥቀመሉ ዘሎ ኣካል ድምፂ ኹነና ንዓ ኢሉ ብኣግባብ ወሲዱ ድምፂ ንኽኸውን ዝገበሮ ሰብ የለን ሶ በቲ ድምፂ ዝኾነሉ ድማ ከይዱ ኣብ ትኽሰርሓሉ ዝኽእል መሬት ስለ ዝኾነ ኣብኡ ኸዓ ዕንቅፋትን ደልሃመትን ዘለዎ ስለ ዝኾነ ከም ድሌቱ ክዛረብ ስለ ዘይክእል እቲ ዘጋጠሞ ኣጋጢሞ ኣሎ ሳልሰይቲ ሕጂ መንያ ዜማን እቶም ኣብ ደገ ተወሊዶም ዝዓበዩ ህፃውንትን መናእሰያትን ወይ ከዓ ደቂ ከ18 ጀሚሮም ክሳብ ላዕሊ ዘለዎ ማለት እዩ ኣብ ደገ ዘለዉ ዝተወሰነ ኣየር ዘለዎም ክዛረቡ ዝኽእሉ ዘይተዓፈነ ድምፂ ዘለዎም ማለት እዩ ንሳቶም እውን ኣብዘ ዝመፅኡ እዋን ኖ ከምዚ ጥራሕ ዘይኮነሲ ኢልካ ኣብ ምርዳእ እናሃለወ ኩልኻ ማለት እዩ መዳጎንያ ሒዝካ ትወፅእ በልዎም ሒኾም እናገበርኩም ክሳዶም ክርቲ ተብልዎም መወዳእቱ ባዕልኹም ድምፂ ትኾኑ ተመውቱ ውሽጢ ዘሎ ድምፂ ኾኑ እዮም ደረፅዮን ድምፂ ኾነኩም መወዳእታ ንሰምዑ ጉዴ ብላን ዘይማ ብማንነት ክትሓፍሪ ብኣና ክትሓፍሪ ብህዝቢ ክትሓፍሪ وانا انا زغونه حزب له سران سدلل كتزاربي وزغونه حزب له كتملان انا وانت خنيت تشكني انت خنيت تخفي انا كتحفله بمانتك كتحفري وابتوليد كذا عبا كله بمانتك كتحفري مانتك محفار مالتكو نفسها اننتك محفار مالتكو اي بتعمي اخي تشكان بتعمي اخي خفتي قبل الحزب جاي حزب كندي تصقم كندي شجر حليفس نوعق تحديه بتعمي يزقرب
ناي أشندا مرحت من أشندا مرحت قبركي من ده نوع قبركي بجنزب سراريكي بقول بقى مسوم أمباسادر قلتات ترى هذه إخ قلت قبرك دقر ولا حدنا أنا أشندا مرحت قبرك دخل ولا حدا يلن حراي جنزب سريقة أمباسادر كوين عند حد أنيراني بحلي أشندا ويكا مس أمباسادرات تماخيران تنيرا حجي كونت تماخيرا قدمي أمباسادر مخواني أخو مغيرا سو أبتو شعو أوان كا قوم أخت قبر كلا أصبئكم سؤلكم ريقهم عند حد أنيركم تايلو نقاقحو كوسد كلخو انت تقصعن زبهاد زربا سلازولو مالتي شعوكم كتقصعوا غانيركم دي حراي اجينستكم مسكونات هيكونكم انتناسي سب وشط مسير توصو مالتي اتتخكلنيا مجمريا اوان كتغبرو خلا موصاي شعو مجمريا مالتي زو ايغبا نحركوين ايغبا ان خاتبل حجي زخونه ነገር مس ገበረተሰብ ኮምዚ ገርኩ ቆዶሙን የርከምበር نفلت زي نفلت لي موسيلك لكم تزاربو ነገር አለ زي تفلت مخوانكان تفلت مخوانكان مجمريا እንዳ ነገር ካዩ እዛ መንእሰይ እዚ አኻ ገና እንዲያ ባህሉን ክሪአ ከለኹሲ ብዙሕ ዓበይቲ ነገራት ዝምስጥዋ ዘይምስጥዋ ገለ ነገራት ክሪኦም ከለኹ ኣነ ሓቅነ መዝራብ ማለት እዩ ኣወፃ ነይሮም ኣወፃ ዓብዮም ዝመፁ መንእሰያት ክሪአ ከለኹ ገና ብዛዕባ ዓዶም ብዙሕ ከም ዘይፈልጡን ብዙሕ ከም ዝተርፎምን ይዝርዳእኒ ሰርፕራይዝ ዝኾኑሉ ነገር ዘይኾኑሉ ነገር እዚ ብሙሉእ ሲ ات بلاي جراوند ات كمصيخا بوح انتاي እዩ ዘሎ بسربت عدنا نو هاو كلهم الله ازيخا اورينتيشن كوهاوم الله كمهارو كخللهم مغلص كوهاوم كخللو كصنع كخللهم بزعባ ባህሎም بزعባ عدوم كنغروم كخلالو سويلكا ስለዚህ መፀ ቆንጆ ስለዝኾነት መልክዕኛ ዘይግባአተ ነይሩ ሹዓይ ይግባእ ነይሩ ካብ ሹዕ ጀሚሩ ማለት ሕጂኻ ተእረም ትማዓድ ትምከር ትትምከረውን እንታይ እዩ حاسوت بحاسوت دمص خوننا زي كونس حقاو دمص نختهب اتستسمع كتزارب بولد كوينا كتبن رئيتو كتبن دحر كوينو رئيخا مخيركا معيدكا ايو كلهم كمزي ازول حجر قصنيا كاوصا تزمصو تزلوهم املخاختان غنزابن بعين عدي ኢትዮጵያ تبحال عدين ريوم بعيني كلل تግራይ تبحال وشط اتركب عد ريوم تولدم عبيم نسيوم زفلطو سو ريوم زفلطو ነገርን ወሲድካ حجه ጋጢሞ ዋዘላ ትግራይን ወሲድካ ተሪኢኻዮም ምናልባት ሓሳቦም ቀይሩሉ ዝኽእሉን አረዳድኦም ከመዓራሪ ዝኽእሉን መንገዲ ምሰምሃርካዮም ኢኻ ድሕራይ ሓሳቦም ትልውጦ ማለት እዩ ሓሳቦም ትልውጦኻ ንስኻ መሊእኻዮም ወይ ከዓ ብናትካ ርእስን ብናትካ መልሓስን ክዛረቡልካ ጥራሕ ዘይኮነሲ እቲ ትክክለኛ ወድዓዊ ማለት ኣብ ግራውንድ ዘሎ ፀገምን መፍትሒኡን ከምፁ ዝኽእሉ ድምፁ ኾኑ ዝኽእሉኻ እቲ ትክክለኛ ነገር ምስተሰቆሮም ምስተሰወጦም ጥራሕ እዩ ተዘይ ኮይኑ ከምዚ ቦሎ ገለልካ ስለ ትገብሮ ነገር ኣይኮነን ማለት እዩ ገለገሊኹም ኣለኹም ሕጂ ንባዕልኻትኩም ድምፁ ኮይንኩም ኣይትፈልጡን ኢኹም ዩቱብ ፈላሲ እዩ ኢልና ኢና ንገድፎ ዘለና እምበር አንተ ትዛረብ ዘለኻ ኹኒ አንተ ትዛረብ ዘለኺ ገለ መለስ ኢልኩም ጠልቆንቆም ንፍየም ገለ ኢልኩም ትዛረቦ ጉዳይ ተዘይ ኮይኑ ውረድ ሕጂ ኹም እትብል ተቃለሱ ዝብል ሞፂ ቃለስ ኢልና ኢና ሕጂ ማለት እዩ ተዋጉኡ ዝብል ሞፂ ዋጋ ተኣሰሩ ዝብል ሞፂኡ ምሳና ይእሰር ከምዚ ጌርክ ድምጽ ዘይኾንክ መፂኻ ድምጽ ትኸውን ድምጽ ትኸውን ትፍትንዶ ባዕልኻ ተኣቱ ዘን ንባዕልኻ ማለት እዩ ኣነኮ ኣብ ማእኸል ሓዊ ኮይነኮ ዕጡ ስረኮ ገሌልካ ትዛረብ ማለት እዩ ሓላፍነት ወሲድካ ንትገብሮ ነገርካ ካልኦት ሰባት ሓላፍነት ወሲዶም ክስዕቡኻ ተገብር ተዘይ ኮይኑ ኸ ካባኻ ዝሓሸ ኣስተዋጽኦ ዝገብር ዝዛረብ ድምጽ ዝኸውን ሰብ እንተልዩ ክንዲ ዳውን ትገብሮ ተባራታትዑ መሊሱ ክዛረብ እቲ ድምጽ ዝሃቦ ኸ ከም ሪኮግኒሽን ሂብካዮ ማለት እዩ እቲ ተዛረቦት ሕጂ ቀሊል ዘይኮነ እንዲዩ መበገሰን ዝኸውን ግን ከምዚ ኸ ኣይጎለክ እዩ ማለት ክሳብ ክንደ ይኮነን ኣቕሊልክዮ ከምኡ ጌርካ ይኮነን ብዙሕ ነገር ይተርፈኪልካ መልኢኻ ትነግራ ማለት እዩ ተዘይ ኮይኑ ክሳዱ ከም መሸላ እንዳገበርኩም እንዳቆረጽኩም ኢኹም ከንቱ ተትርፍዎ ዘለኹም ትመንእሰይ ማለት እዩ እዚ ዳውን ንኸውን እዩ እሺ ቢሮ ባህልን ቱሪዝምን ትግራይ ዜማ ይቕረታት ሓትት ኣለዋ እዩ ዝብል ኣርባውን ብዙሕ ክፍተታት ርኢና ኢና እሞ ኣምባሳደር ኣሸንዳ ዝተባሃለት ዛንእስቲ እዚኣ ትኽክል ኣይኮነን ቢሮ ባህልን ቱሪዝምን ክምንጥላይ ግባእ ኣምባሳደር ነታ እናበሉ ኣምባሳደር ኣሸንዳ ክትበሃል ተላ እውን ተሓርያ እያ ብዲያስፖራ ተሓርያ እያ ኮሚቴ ተጣይሹ ብዝግባእ እያ ተሓርያ ኣብቲ ሕሉፍ ፅቡቕ ስራሕ እናሰርሐት መፅያ እያ تبيرون نزي صبو غيرو افلطوي واي قد مازي تحس سري حتى زلا حزي استزاربتو نهزب تግራይ زي متنيو
ግን እንታይ እዩ ሕዚ ንሕና ንጽበ ዘለና ምናልባት እቲ ዝገበረቶ ነገር ትክክል ስለ ዘይኮነ ይቅርታ ክትሓትት ኣለዋ ኢልና ኢና ንሓስብ ስለዚ ሕዚ ከምኡ ኢና ክንገብር ኣንፈት ተቐሚጥና ኣለና ይቅርታ እንድሕር ዘይሓተተት ከዓ እንታይ ይውስን ትብይሮ ኣብ ቀጻሊ ክርያ ኢና ማለት እዩ ኣባሳንጆ ዓራይ ማለት እዩ ይቅርታ ትሓትት ኣለዋ እንተዘይ ሓቲታ ግን ውሳነ ክንሕልፍ ኢና እዩ ተወሳነ ፍሉጥ እዩ ማለት እዩ ኣምባሳደር ኣይግባእክን ነይሩ ትብላ መጀመርያ ዳሕራይ ከዓ ብስሩን እኮ ብዝተፈላለየ ምክንያታት ያ ኮይና እምበር ብኣግባብ ኣይኮነትን ኮይና ሕጀብ ትግራይ ኩሉ ግዜ እቲ ዝኾኖ ምስኮነ ምስተገብረ ዳሕራይ ዝኾነ ነገር እንተጥፊኡ እዩ ገበነኛ ምዃኑ ዝወፅ እምበር ክሳብቲ ዝኾነ ሰብ ድሌቱ ክሳብ ዝዛረበሉ ዝኾነ ሰብ በቲ ትክክለኛ መንገዲ ዝኸድ ዘሎ ኢሉ እዩ ዝዛረብ እዚ ማለት ሓደ ኣካል ናይቲ ሓሶት እዩ ማለት እዩ ሓደ ኣካል ናይቲ ፕሮፓጋንዳ ሓደ ሰብ ንኽሽዎም ናይቲ ዝግበር ትክክለኛ ናይ ዘይኮነ መመዘኒ ረቑሒ ኣቐሚጥካ ናይ ምቕጻል ማለት እዩ እዚኦም ኩሎም ተኣኻኺቦም ዳሕራይ ፀገም ይወልዱ እንታይ ዝበሃል ኣለባብሰው ቢያርሱ ባረም ይመለሱ ማለት መወዳእታሲ ሶኢልካ ሽፍን ኣቢልካ እንድሕር ዳእታ ዛሪብካ ይኸድካ መወዳእታ ብፅሃይ ምምላስካ ይተርፈካን ክትሓርስ ከለኻ ማለት እዩ ሶ እቲ ፀገም ኣብዚ እዩ ዘሎ እቲ ሽግሩን ኣብዚ ተፈጢሩ ማለት እዩ ካብ መጀመሪኡ ጀሚሩ ንዝግብኦ ክብሪ ንዝግብኦ ክብሪ ግብሪ ንዝግብኦ ግብሪ ጻዕር ንዘ ጻዕረኻ ዋጋ ጻዕሩ እንተዝውሃብ ነይሩ ከምኡ እንተዘይኸውን ነይሩ ፀገም ኣይም ተፈጠረ ነይሩ ሕጂ ግን እቲ ጻዕረ ብተቃራኒ እስር ቤት እዩ ማህረምቲ እዩ ምስ ስደት እዩ በፂሕዎ ዘሎ መብዛሕትኡ መንቅሓይ ማሕበረሰብ ተባሂሉ ዝተቐመጠ ክሳብ ሕጂ ዘሎ ማለት እዩ መብዛሕትኦም ካብ በዓል ብርሃነ ገብረ ገርግስ ልፍዓተይ ተስፋ ሓዊስካ ዘሎ ኩሎም ስደት ይገጢሞም ዘሎ ማለት እዩ ካብ ቀደሞም ጀሚሮም ሓመቀ ፀበቀ ንድምፂ ዝኾኑ ድምፂ ኮይኖም ተኣሲሮም ንዕኦም ድምፂ ኣይትኸውንን ድምፂ ኮይና ክትእሰር እንተላ እንተኣስርዋ ግን ንስኻ ሽዑ ተዘይ ተኣሲራ ግን ስለዘይ ተኣሰረት ድምፂ ኣይኮነትን ማለት እዩ ቶም ድምፂ ዝኾኑ ቶም ዝተኣሰሩ ድምፂ ዘይትኾንዎም ሓቂ እንድሕር ኮይኑሲ ንስኻትኩም ኣካላትሲ ናይቶም ተኣሲሮም ዘለዉ ትማሊ ዝዛረቡ ዝነበሩ ሓያላት ሰብ ድምፅን ንዓዶም ኢሎም ዝቃለሱ ዝነበሩ መናእሰይሲ ኣብ ምንታይ ኣለዉ የለውን እኮ ስለዚ ጅግና ዝፈጥር ማሕበረሰብን ድምፂ ክኸውን ዝኽእል ማሕበረሰብ ዝፈጥር እቲ ማሕበረሰብ ባዕሉ ነቶም ከምዚ ዝበሉ ጥብቅና ዝቆመሎም እንተኮይኑ እምበር ጅግና ዘይኮነን ቆራጽነትን ሓላፍነትን ዘይወስድ ማሕበረሰብሲ ቆራጽ ዝኾነ ዜጋ ክፈጥር እዩ ኢልካ ኢኻ ትቃለስ ዘለኻ ማለት እዩ ሓላፍነት ንስኻ ይትወስድን ተኣኪብካ እኳ ብግሩፕ እኳስ ሓላፍነት ዘይወሰድካሉሲ ውልቀ ሰብ ኮይኑስ ሓላፍነት ክወስደልካ ኣብ ክንዲ ክንደኻ ማለት እዩ ኢልካ ትሓስብ ድምፂ ኮነለይ ትብል ንስኻ ግን ነቶም ድምፂ ዝኾኑን ቅድሚ ሕጂ ከምዚ ዓይነት ግዳያት ኮይኖም ዘለዉ ሰባትን ድምፂ ናይ ምዃን ድሌት የብልካን ሶ በእውቀቱ ስዩም ዝበሃል ገጣማ ያሎሲ እንታይ ይብል እንድሕር ደኣ ደፋር ማሕበረሰብ ተዘየሉ ጅግና ማሕበረሰብ ተዘየሉ ጅግና ክፍጠር ኣይክእልን ይብል ሓቁ እዩ ማለት እዩ እዚ ትክክለኛ ዘረባ እዩ ኣባሳንጆ እንታይ ኢሉ ኣባሳንጆ ኢሎም ሕጂ ከዓ ኦባሳንጆ ኦሊሴጉን ኣባሳንጆ ድማ ልኢኾም ግዜ ክገዝኡ ላዕልን ታሕትን ምባል ጀሚሮም ኣለዉ እዚ ንሕና እውን ንርድኦን ንፈልጦን እዩ ናይ ሰራዊት ስራሕ ልኡኽ ንምፍጻም ንውግእ ምድላውን እዩ ሰራዊትና ዝሓዞ መንገዲ ኣጠናኺሩ እንተቐፂሉ ሃለዋትን ድሕንነትን ህዝቢ ትግራይ ዝረጋገፀሉ ምቹእ እዋን ህዚ እዩ እንተስ ብሰላማዊ መንገዲ እንተስ ተገዲድና ብናኣትዎ ኩናት ሱቕ ኢልና ፀላእትና ተፀበና ኣይኮንና ንቕመጥ ሓደ ናይ ውሽጢ ባንዳታት ናይ ምፅራይ ስራሕቲ ጀሚርና ኣለና ተዓዊትና ኣለና ዝቐረየና ድማ ኣጠናኺርና ክንከይድ ኣለና መን እዮም እዚኦም ሕጂ ነቲ ካልእ ዜጋ ትግራዋይ ካብ ሓሳብ ብኦም ስለ ዝተፈልየ ባንዳት ዝብል እዚ ካብቲ ዘጉየካን ዘሕዝነካን ባንዳታት ምፅራይ ጀሚርናዮ ኣለና እሳቶም ምስ ሻዕብያ ከውድኽድኹ ገና ሚልዮንን ፈረቓን ዘጥፍኣሎም ህዝቦም ኣዲኦም ዝዓመፀሎም ሓፍቶም ዘጥፍኣሎም ምስኡ ፍትሒ ከይረኸቡ ክኸዱ ሓላል ብሓሳብ ዝተቃወሞም ወይ ከዓ ሓራም ርዲ ኣዲስ ኣበባ ዝኸደ ሓራም ወይ ከዓ ባንዳ ኣብልዎ ኣለዉ ዘሕፍረካን ዘሕዝነካን እዚ መልእኽቲ እዚ ንሳቶም ከም ጻድቕ ካልእ ከም ሓጥእ መሰረት እዚ ጌጋ ዝኾነ ኤክስ ዝወሃቦ መልእኽቲ እዩ ባንዳታት ነፅር ኣለና ሓይሊ ብረት ስለ ዘለካ
كم جيركا عبد العلاقات مفرحم باندارك مفراجن مسروت زي جيجاي أبينا يحق خيدي يوسف باندازو زي قرم حسابي سلطنة قرماي بتخكل جيرو سرد أنه تقول تجراي سلطنة رحي مالتي باندا مالت بتقالستيدو بعتقات حيلتاتدو بمرار حتاتدو زرب زلو اتي زخ حدا مالتيو سو اتي نساتهم قديمهم مخادهم نتهزب قديمهم كحيدهم مخانهم ديناي جيروم نتي نمنتاي كحيدكم يلو استقاومهم منئسي باندا زبل شوم هيوم مئم كاب ودي عسرا يخون يجمر مالتيو كساب ودي حمسا زولو مالتيو مسوم زقالة زنحة دحرايا بستوصن اوان كا ام مسراق زي تسامامعو بخارو كلهم بخارياتات يوم مالتي جن اتوم ام مسراق زي تسامامع اكلات نتحدى نتوانا زبلع هابن يلو مسابيو تحدى وين تحدى اتصليم ويو تزي كوينو بقلباطو نتحدى باندا خبل فوتيني مالتي صاب زي حجي ساعات زي باندا خيبلوني كبلوني يوم يلي زفرح اكل موست بروبابلي كفتر يخليو كفرح سلازغ على مالتيو تزي فرح جن مخانو يترفونيو اب تግራይ ኮይኑ ሓደ ሰብ ድምጺ እንድሕር ዳ ኮይኑ ብሓጽሩ እቲ ድምጺ ኸኣ ድምጺ ትክክለኛ ድምጺ ምዃኑ ዋላ እንዳገበርካ እናሃለኻሲ ኣብ ማእኸል በቲ ዝወጽእ ሕጊ መሰረት እቲ ሕጊ መብዛሕትኡ ሕጊ ሰብ ዘይኮነ እንዲዩ ሰብኣዊ መሰላትን ሂዩማን ራይትን ብምልኦም ዝዕነወ ሕጊ እዩ ማለት እዩ ስለዚ ከምዚ ዓይነት ሕጊ ኣውፅኦም ንገለገሊኦም ሰባት ዋላ ኢብን نتوم سوم زقالو صنحو كم تعانتو قدم እንዳገለጽኩልኩም ጽናሕኹ ማለት እዩ استفرالي كم بعل شويت وداسه كم بعل دكتور دجن كم بعل برهانه ገብረ ገርግስ ካልኦቶም ውን ኣለዎ ማለት እዩ ጀነራል ጉዕሽ ገብረ ወዘተ ዝበሃሉ ብዙሓት ሰባት እዮም ብዙሓት ቆጽርካ ይውድን ሕጂ እስራት ማለት እዩ ስለዚ ወይ ክእሰር ኣለዎ ሓደ ሰብ ወይ ክሃድም ኣለዎ ማለት እዩ ሕጂ ብጣዕሚ ዝገረመኒ ነገር ህርፋን ስልጣን ክሳብ ክንዲ ዝኣክል ከብጽሕ ከም ዝኽእል እዩ ዘረድእካ ማለት እዩ ህርፋን ካ ኣብዚ መሬት እዚ ብናይ ቡድሃ ኣተሓሳሰባ ማለት እዩ መብዛሕትኡ ግዜ ኣነ ናይ ቡድሂስት ኣባሃላታት ወይ ከዓ ናይዞም ቡድሃ ዝበሃሉ ሰዓብቲ ሃይማኖት ቡድሂዝም ፍልስፍናናታቶም ደስ ይዝብለካ ሕጂ ኣብ መወዳእታት ሃይሎም ኣቕሚጦም ኣለዉ ህርፋን ማለት ከምዚ ኢሎም ኣቕሚጦም ኣለዉ ኩሉ ጽቡቕ ዘበለ ናይ ሓደ ወዲ ሰብ ዝበልዕ ኣንበጣ እዩ هرفان مالت كما يجرم قليس أمالله مودعته هرفان مالت نحدا كتعاقبه له زي كألك نص راح يكونن كم نعمنت نحدا خلبسي عصمي بدم لخيخة أنت تهوى أما مودعته تخرا غيره حاليخو زقرفو مش الله أي ولعن لك كومو حدا سب هرفان تايز جورب زعلم زي لك كم تخلبي نتعاصمي تخرا غيره تقواتيتو نخموتو مودعته من امتحازن خير زغورو نغري مالتي هرفان ناي منتاي هرفان ناي سلطان يزلو حواحات مالتي بتقلالو هرفان ناي حقي يبلان هرفان ناي رديت يبلان هرفان ناي تمرت ناي فلطت ناي معبال وزته زبحال يلن هرفان سلطان الله هرفان سلطان كا لك كمتي كلبي نزع عصمي جهيسو بدم سلسة لخيت بر منو لوط سلسة يبلا مالتيو تخراخير زقرفة تخراخيرهم مودعتها تركوا يا مالتي سوق ساب شعو كندي سب كطفو يخلو كندي سب كسدود يخلو كندي سب قاتل يخلو بتحجوز يمو زلو حقتات كساب كندي نجر كجبر يخل حبيرنا نريء نجر يزخون عاي قمتن مالتيو جن حدقا مخانو زي خا قدم حجي مالتي جنا ولا خالت الجاجة سراويت شعبية موكير وبحزب شعبية قالوا علاماتون موكير مالتيو عنوات دغنت تأميت سدت سئنت سراح وزت زبهر ان امبلويمنت ريت حمام دخام زبهارو نغريو كاب انكلوسيفنس يمبر معباله زمص حقافاينت يمبر سغمي زسندر نصالاينت تصاباينت ناي منصال حساب نصالاينت مالت ناي مفراج كمزي يوم زبله تعوته انا ري ايفلطن اوف كورس اي تعوته انا بحصير كمزي تعوته سي منقد خا يزنغر سو كافتم the means justifies the end زول نكوينا مالت the means justifies the end اللي هنود إنا تزروانا إلى معند مالتي أبي إرترا زقبر يزدقم زول بتقرأ مالتي أبي إرترا بعلي فرجكا إذا كلهم جهفتين جاءتهم قبلنا يوم جاءتهم كدعاتهم تهايلهم فرجوهم عبزوغنا بيت فرجهم قل كدعات مهالهم كم تزبولهم قبلنا يهال مهالهم قال ولا حنت شفت مرتعون يلا مجلس قوام أمر رحا سراويت أرمع إسران كلتان
ሰራዊት ትግራይ ንህዝቢ ትግራይ ከጽንቱ ጀነሰዳዊ ወራር ንዝፈጸሙ ልፍንታውያን ሓልታት መስተንክራዊ ጅግነቱ መኪቱ ጸላት ህዝቢ ትግራይ ተገዲደን ውዕል ፕሪቶሪያ ክፍርሙ ዝገበረ ጅግና ቁርጽ እዋን እዩ ውሽጣዊ ወጥሪ ፖለቲካ ትግራይ ሕማቅ ኩነታት ጸጥታን ኣብ ዝነበረሉ እዋን ከም ኣርሚ 22 የማጸጋም ዝላጋዕ ንፋስ ፖለቲካን ተጸለወና ነዛ ማእኸል ፖለቲካን ኢኮኖሚን ትግራይ ዝኾነት ከተማ መቐለ ውሕስቲ ኣብ ምግባር ታሪክ ዘይርስዕ ታሪክ ሰሪሕና ኢና ከምኡውን ብሽም ስምዕ ፕሪቶሪያ ተመስሪቱ ዝነበረ ግዝያዊ ምሕዳር ትግራይ ዝተሃው ዕባን ብኣግባብ ዘይምፍጻም ኣብ ትግራይ ሰላሕታዊ ጽንተት ንምቕጻል ምቹ ባይታ ዘጣጥሐን ካብ ናይ ህዝቢ ስልጣን ላዕላውነት ወጻእ ብምዃን ካብ መትከላውን ሕጋውን ኣካይዳታት ዝወፀ ስለ ዝነበረ ሕገ መንግስታዊ ስርዓትን ላዕላዊ ስልጣን ህዝቢ ክኽበር ኣብ ምግባር ታሪክ ዘይርስዕ ተግባር ዝፈጸምናን ብስምዕ ፕሪቶሪያ ምኽንያት ይጽናሕ ተባሂሉ ዝነበረ ብህዝቢ ዝተመረጸ መንግስትና ናብ ቦት ንኽምለስ ብጽሒትና ፈጺምና ኢና። አዛዦች ኮማንደሮች ስልጠና ማጠናቀቂያ ላይ ዛሬ የተናገረው ነው። ይሄ ሰራዊት ነው አብይ አህመድ አንበረከከዋለሁ የትግራይ ህዝብ የሚለው ይሄን ሰራዊት ነው እንደዛ የሚለው። አንድ ሐሙስ የቀረው መንግስት አንድ ሐሙስ ኤርትራ ባትኖር እኮ እያለ እየዘፈነ እየቃጀ ነው የሚኖረው አሉ። ማታ አሁን ማን ነው ያንኳኳው እያለ ዘበኛ የፕሮፌሰር ቃለመጠይቅ ባለፈው ያደረግነው ማየት ይችላልላችሁ። ሌሊት ተነስቶ ቃጅቶ አንዳንዴ ልጆች በእንቅልፍ ልባቸው የሚበሉ የሚንቀሳቀሱ እንቅልፍ ተነስቶ መሄድ አለ። ዝም ብሎ ሽንት ቤት ደርሶ መምጣት ምናምን ራሱ እንትን ሳያውቅ አብይ እንደዛ የሚያደርግ ተነስቶ ኧረ ግባ ምንም የለም ያንኳኳ የለም ተመለስ ነው የሚሉት አጃቢዎች። በር የባለፈው ፕሮፌሰር ኢንተርቪው አለ ከፕሮፌሰር ጋር የቤተ መንግስት ጉድ የተረገፈበት አለ። ወያነ ሕነ ክትፈድ እያ ዝብል ናይ ብልጽግና ኣውያትን ለቕሶን ትማሊ ኣብ ዝነበረ መድረኽ ዝተሰምዐ እዩ። ሓድሽ እዩ ኣብ ማለት ማንም ተራ ሰብ ዘውፅኦ ኣይኮነን። ደደቢት ረኺባቶላ ህዝቢ ትግራይ ተወቂዑ ዋጋ ከፊሉ ደቂሰ ይሓድር ናይ ግዜ ጉዳይ እንተዘይኮይኑ ናይ ሸውሸቦ ስራሕ ሰሪሑ ነገራት እየበላሹን ነገር ግን ከዓ ዋጋ ከፊሉ ኣይተርፍን። እዚ ሓቂ እዩ። ቶም ሓራይ ዶክተር ሙዑዝ ክመጾም እዩ ማለት እዩ ንበዓል ሃይለን ንበዓል ስታሊን ወዘተ እዚኦም ኩሎም እንታወቶም ምዃኖም ዶክተር ሙዑዝ ሒዘልኩም መጽ ኣለኹ ቅድም ኢሉ ግን ሰማዕኹሞ ቶም ጠቕላላ መግለጽታት እንታይ እዮም ዝብሉ ውግእ እዩ እቲ መንግስቲ ተዳኺሙ እዩ ዘሎ መንግስቲ ኢትዮጵያ ማለት ኤርትራ እንተዘይትህሉ ነራ እንዳበለ እዩ ዘሎ ገለ ዝብል ከምኡ ዝኣመሰሉ ቃላት ኣለዉ ተደጋጊሞም ይዝረቡ ኣለዉ መዳዓሲ ከምቲ ዝሪኦ እንድሕር ኮይኑ ኣብዚ ሕጂ ሰዓት ዘሎ ማለት እዩ ኣብ ምንታይ ኩነታት ከም ዘሎ መንግስቲ ኢትዮጵያ ምንም ዲስክሎዝ ኣይገብርን ዘሎ ሶት ዲስክሎዝ ዝገብር ዘሎ ሰብ ኣዝዩ ሓደጋ ከም ዘሎ ይዝርዳእኒ ናይ ውግእ ጥበብ ዝበሃል ወይ ከዓ ኣርት ኦፍ ደዋር ብዝበሃል ሰንፁ ዝተጻሕፈ ጽሑፍ ከም ዝረኣኽዎ ተኾይኑ ኣብ ቀረባ ተለኻ ኣብ ርሑቕ ዘለኻ ምሰል እዩ ኣብ ርሑቕ ተለኻ ድማ ኣብ ቀረባ ዘለኻ ምሰል ዝብል ኣካይዳ ኣሎ። ሶ ሓይልታት መብዛሕትኡ ግዜ ዕርቂ ሓቱ እንድሕር ኮይኖም ንዓንደት ዓገሰኒ ገለ ወዘተ ዝብሉ እንድሕር ኮይኖም ገዲፎ የኤአይ ዋጋእኔ ገለገለ ዝብል ተኾይኖም የጻናንዑ ያለው ግዜ ሽሙት ያለው ገለመለ ዝበሃል ነገር የለን ሓሶት እዩ እንታይ እዮም ዝገብሩ ዘለው ምድላው ወዲኡ ትዞ ቶፕ ኮፊሉ ናይ ዲፕሎማሲ ታይ ዝበሃላት ካርታታት ብምልኦም ተጻዊቱ መወዳእታ ማኖ ከንከኣካ ኣብ ዝደልየሉ ዘሎ እዋን እዩ ማለት እዩ። ስለዚ ከምቲ ዝመሰለን ናተይ ቅድሚ ሕጂ እውን ሓደ ንህዝቢ ትግራይ ብጣዕሚ ኣዝዩ ከቢድዎ ዝነበረ መዋፅኦ ዘይብሉ ነገር ኣብ ልዕሊ ሰሜን እዚ መጥቃዕቲ ፈጺሞም ዝበሃል ንተጋሩ ማለት እዩ መዋፅኦ ዘይኮውን ዋላ እንተ ዝስዕሩ ብኣባትል ፊልድ ተዓዊቶም ዝወፅዎ ብሕጊ ዓለም ቅቡልነት ዘይብሉ ሕጊ ዝኽብር ዘለኹ እንዳበለ ቅጥቅጠና ዝገበሮ ነዚ ማእኸላይ መንግስቲ እዚን ነቶም ካልኦት ምስ ሒዝዎም ዝመፁ ሓይልታትን እንታይ እዩ እቲ ናይ ሕወሓት ጉጉይ ዝኾነ ቀመር ኣጀማምራ ውግእ ነይሩ ማለት እዩ። ስለዚ እቲ ስሕተት ማለት እዩ እቲ ስሕተታዊ እዩ ፕሪሚቲቭ ስትራይክ እዮም ዝብሉ እቶም ካልኦት ማለት እዩ እንታይ ማለት እዩ ኣቐዲም ካሲ ከየጥቅዓኒ ከጥቅዐ ብዝብል ኣቲኻስ እተኣትዎ ውግእ ኮይኑ ኣብ መወዳእታስ ፌል እንድሕር ዳኣ ትገብር ኮይንካ ሕጋዊ ኣካይዳ ውግእ ሕጋዊ ኣካይዳ የብሉን ዝቐደመ ገለ ኢልካ ትጅምሮ ግን ንዓኻ ኣብ ናይ ፖለቲካ ዲፕሎማሲ ሓፂቡ ዝሰጥሓካ እንድሕር ኮይኑ እቲ ጉዳይ ማለት እዩ ሕጂ ሓፂቡ ክሰጥሖም እዩ ኦብቪየስሊ ንምጅማር እንድሕር ዳኣ ትጓይ ኣለኻ ኮይንካ ከም ዝሰማዕኽዎ ተኮይኑ ኣብ ኢትዮጵያ ኣዝዮም ፍሉይ ዝበሃሉ ቅድም ሕጂ ተራእዮም ዘይፈልጡ ናይ ታክስ ኮሌክቲንግ ሲስተምስ ማለት እዩ ሎሚ መፅኦም ኣለዉ ብጣዕሚ ኣዝዩ ተራእዩ ዘይፈልጥ መንገዲ ማለት እዩ ከባቢ ብሚልዮናት ዝቁፀሩ ገንዘባት ወፅኦም ብቢልዮናት ዝቁፀሩ ሚኒ ካሜራታት ተገጢሞም ነቶም ኢቭን ታክስ ኮሌክተርስ ዝእክቡ ዘለዉ ሰባት
ናብ ንሕሕዶም ድሕረ ደጊም ኣኼባ ክገብሩ ተኮይኖምን ናብ ዝተፈላለዩ ሹቃትን ገለ ክወፁ እንድሕር ኮይኖም ተገጢሙሎም ብማይ ገለ ክኸዱ ከምዝ ተባህለ ማለት እዩ እዚ እንታይ ማለት እዩ ትርጉሙ እዚ ዓዲ ኣብዚ ሕጂ ሰዓት ማለት እዩ ካልኦት ናይ ቴክኖሎጂ ምዕባለታት ከምዚ ዓይነት ዝኣመሰሉ ንጥፈታት ወዘተ ዝበሃሉ ነገራት ኣብ ምንቅስቃስ ትርከብ ማለት እዩ በቲ ሓደ ወገን ኦፍ ኮርስ ተደክ ምህላዋን ውግእ ዝበሃል ነገራት ይዕንዋ ከም ዘለውን ይፍለጥ ኢትዮጵያ ማለት እዩ በቲ ሓደ ወገን ብተጻራሪኡ ድማ ከምዚ ዓይነት ዝኣመሰሉ ሹት ዝገብሩ ናበይ ገጾም ምዃኖም ዘይፍለጡ ዝተወሰኑ ናይ ምዕባለ ኣንፈታት ከኣለው እዚኦም ኣብ ዓድና የለውን ክመፁ ገና ዓመታት ክወስደሎም እዩ እዚ ሴቲንግ እዚ ማዕበይ እዚ ንኽፍጠር ማዕዝናበይን ዝበሃል እዚ ኩሉ ነገር ንኽፍጠር ማለት እዩ ዓመታት ይኹድ ስለዚ ንሕና ኩሉ ግዜ ታይና ንሓስብ ዘለና ኣብዚ ሕጂ ሰዓት ንሕርዳ ተባሂሉ ከም ህዝቢ እውን ዋላ ከም ውድብ እውን ዋላ ከም መሪሕነት እውን ዝሓስቦ ዘለዉ ሕጂ ስለዚ ፈርሐና እዩ ዲፕሎማሲ ዝእኽልና ዘለዎ ይብሉ ኣለዉ ወይ ከዓ ፈሪሑ ስለ ዝኾነ እዩ ንኦባሳንጆ ግዜ መሸመቲ እዩ ገለገለ ደልይዎ ገለ ኖ ወይ ብጣዕሚ ኣዝዮም ሶፊስቲኬትድ ዝኾኑ ናይ ቴክኖሎጂታት ሓደ ረቀቕቲ ዝኾኑ ናይ ድሮን ናይ ካልኦት ዋርፌርስ እውን ገለ እውን ማለት እዩ ምስኡ ትስልጠኛ ዘላ መንእሰያት ገለ ይኣትዉ እዮም ዘለዉ ኣብ ከምዚ ዓይነት ትምህርቲ እውን ይዋፈሩ እዮም ዘለዉ ዝርከቦም ማለት እዩ ብዙሓት ከምዚ ዓይነት ዝትንትኑ መንእሰያት ፈቆዶ ቻይና ፈቆዶ ገለውን ይንቀሳቀሱ እዮም ዓቕሚ ዘለዎም ተባሂሎም ዝግመቱ ማለት እዩ እታናትና ድማ በአንጻሩ ነቶም ከምዚ ዝበሉ መናእሰያት ነቶም ኣብ ናብነት ብኢንፎርሜሽን ዋርፌር ብናይ ውግእ ሓበሬታ ንባዕሉ ክዋጉ ዝኽእሉ መናእሰያት ንብሙልኦም ናብ ዝኾነ ግሩፕ ሌብል ጌራ ተሓይዛ ማለት እዩ ናብ ስደቶምን ናብ ገለገሊኦምን ክትተዛሪብኩም ክትእሰሪኹም ስለ ዝበለቶም ገዲፎም እዮም ዝሃድሙ ዘለዉ ስለዚ ኣብ መወዳእታሲ ከምዚ ዝበለ ህውተታ ሒዝካ ተሰሓተ ግምት ኢሉ ኣነ ዝግምት ማለት እዩ ከምዚ ዝበለ ሚስ ካልኩሌሽን ድሕር ሒዝካ ተኣቲኻ ሶ ዝበለ ብሙልኡ ዝደቀሰ አንበሳ ወይ ዝኾነ ዝደቀሰ ዝኾነ ነገር ኣይ ምንም ኣይገብርን ዘሎ ገሌልካ ምዝራብ እትሸዊት ውዳሰ ዝበለ እዩ ዝኸውን ምናልባት ተኻርድኹም ወዲእኹም ድሕር ዳኣ ትመፅወሉ ወይ ወዲእ ዝልእኸልኩም ድሕር ዳኣ ኣሎ ኮይኑ ክትሽወዱ የብልኩም ነቶም ካርድታት ክትጥቀሙሎም ኣለኩም ከምዚ ዝበለ ዕርቂ ክመፅእ ከሎ እቲ መንእሰይ ኣሎ እቲ መንእሰይ ኮን ካልእ ግዜ ሓይሊ እኮ እዩ ናይ ብሓቂ ማለት እዩ ንኻልእ ግዜ ሓይሊ እዩ obviously እዚ እንድሕር ዳኣ ብሰላማዊ መንገዲ ዝፍታሕ ኮይኑ ካልእ ካብዚ ዝሓየለ ግዜ ክመፅእ ስለ ዝኽእል ንሽዑዋን ክዳሎ ዝኽእልን ክጥንክር ዝኽእልን ዓቕም ዘለዎ መንእሰይ እዩ ሶ ነዚ ምጽናሕ እውን ጽቡቕ እዩ እዛ ሓና ሕጂ ዘላ ሸብሸብ ዝኾነት ፀገም ከም ዘላ ተረድአኒ ኣነ ብወገን እየ ማለት እዩ ፀኒሕና ጌጋታት ነይሮምና ገለመለ ነይሩና እንተይልካ ኣብ ማእኸል እንታይ ዝበሃል ኮይንካ እንድሓር ምምላስ ኣይከኣልን ዕርፊ ሒዙ እንድሓር ዝሓርስ የለን ይብል መፅሓፍ ሓቂ ተኾይኑ ማለት እዩ መንግስቲ ሰማያት ከምኡ ዝበለት ቀጥ ዝበለት ዕርፊ ሒዙ እንድሓር ዝሓርስ የለን ኢሉ ፅሒፉ ኣሎ ዕርፊ ሒዝካ እንድሓር ምሕራስ ዝበሃል የለን ውግእ ጀሚርካ እንድሓር ይቅርታ ተሓታትነት ወዘተ ገለ ዝበሃል ነገራት ዘረጋገፁ ዘይኮኑን ሽዑ ተዓዊትካ ትወፃሉ ሓደን ሓንቲን ክያንቲ ዝኾነ ታይም እያ ዘላትካ ማለት እዩ ውግእ ድማ ከምቲ ብዙሓት ዝብልዎ ከም በዓል ኣይተስይ ኣብርሃ ወዘተ ዝበሃሉ ሰባት ናይ ኣብዚሲ ኣብ ሚሊተሪ ሳይንስ ተማሂሮም እዮም ዝብሉ ጀማሪ እምበር ወዳኢ ይፍለጥን እዮም ዝብሉ ከምኡ ይብሉ ጀማሪኡ ሰቢ እምበር ዝፍለጥ ወዳኢኡ ሳይፍለጥን ኢሎም ይዛረቡ ሓቆም ዲም ሓስዮም ንሶም ይፈልጡ እዮም በቲ ትምህርቶም ማለት እዩ ግን እቲ ዝበሃል ድማ ሓደ ግዜ ሪፈር እናገበርካ ምዝራብ ፅቡቕ ስለ ዝኾነ ማለት እዩ ናይቶም ተለኣኽ ተኽልብትን ይኸው بميديا دو من دو تقصيرهم صمدوي ምናምን ይሉ ገና ቦክ ተብሏተሉ ህዝቡ ይክብል እዩ ነይሩ ታላ ጎር ግን አላም ቀስለቡርስ ብዛዕባ ኢሳያስ ወይ ብዛዕባ ጫፍጫፍ ሻዕብያ ኣይፈጸመ ኣይተገበረ ልብል ሓደ ደፋር ስሞጽ ክሻል ነገር ፕሪቶሪያ ተፈሪሙ ብጽባሕቲ ኣኮ ኣብ ዓዳው ይኹን ሕሳ ማዕሰብ ይጨፍጭፉ ተፈሪሙልህ አለ ወይ ይብልክ ኣለሁ እዚ ልኽሕጅ ስለይ ሳይድ ማሐድሽ ባሉ ይምጽዩ ሓሶት ጥልመት ኣብ ሓሶት መንባር ጠቅላላ ይኻስ እዚያክ ምስክር ነኝ ተማሪያ ዚለ ነይረ እምነቴ ደኾነ ልባሃል ነገር ጠፊውስ በበዳባይ ሓሶት ናዳባይ ሓቅ ኮይና ጠጥቆል በለቱሉ ሲስተም ይደፈጥዩ ግልጋሎት ህዝቡን ከነማዓራሪ ሓራይ ስለዚ ተሓሶት ማለት እንታይ ማለት ምዃኑ ከመይ ዝኣመሰሉ መንቋቋሕታ ዘለዎ መንእሰያት ተባሂሎም ዘለዎ ኣብዚ ሕጂ ብፍላይ እውን ማለት እዩ ኣጆኻ ገለገለ እንዳበሉ እንዳተባሃሉ ዝነበሩ ነጊሮኩም እየ ማለት እዩ መትሕት ወሪዶም ኣለዉ ገለገሊኦም ድሃይ ዝገብር የለን ብዙሓት መንእሰያት እውን ከምዚ ዓይነት ነገር ገጢሞም ክኸውን ከም ዝኽእልን ንበዝሕዩን ገጥሞም ከም ዝኽእልን እዩ ኣነ ማለት እዩ ዝግምት ካብቶም ሰብ ዋና ካብቶም ሰብ ታሪክ ተነጊርና ነርና ማለት ተማዒድና ነርና ከምዚ ዝበሃል ጉዳይ ኣሎ ተባሂልና ነርና ክንሰማዕ ይከኣልናን ክንመሃር ይከኣልናን
قدم حجي زخونه سب كزارب سمعي نيره اندحر دأ كاب سوريا زمصلماني اب وشت عدخا مهلاو امو اتصقم نسو زفطرو وغي الكا زيتامن نحر كوينكا زيتحسب تكوينكا صقم عليكا مالتي يبل نيرو هو صقم علينا مالتي صقم تديهلونا نيروسي نساتهم እንዳነገሩና ማለት ኤርትራውያን መዓልትን ለይትን ብዙሓት መናእሰ ያለው እንተ ስነትናታቶም መንገዲ አሰኪፍዎም እንተ ስነትናትና መንገዲ ናይ በሐቀ ሐሲቦምሉ እንተ ዝተሐቅ خزاربنا ደልዮም ብስተፈራለ መንገዲ ግን ነጊሮም ናይም ተዛሪቦም ዮም ለይትን ቀትረን ተዛሪቦም ዮም አነ ኸ ነቲ ተዛረበውን አጋው ይሕየ ማለት ብስተኻለ ንመጠን ከጋው ፈቲነ ሶ አነ እንታይ ያዝገብር አነ ሓደ ሰብ አለኹ ዝኾነ መንእሲ ሓደ ሰብ ዮም ኩሉ መንእሲ ሓደ ሰብ እዩ ሶት እንት ከብተለ እዩ ብዙሕ ህዝብ ዝበሃል ወዘተንበር ኩሉ ሰብ ሓደ ሰብ እዩ ኣብ ሽንቲ ቤት ከኣት ከሎ በቦይኑ ሓደ ኮይኑ ይዛቱ ዝተፈለየ ምኽንያት የብሉን መብዛሕትኡ ሰብ ግን ሓደ ግንዛበ ኣለዎ ስሑት ዝኾነ ግንዛበ ማለት እዩ እቲ ዘይረኸቦ ሰብ ፈላጢ ዝመስሎ ሶ እቶም ካልኦት ዝኾኑ ሰባት ክዛረቡ ከለዉ ሪእዎም ስለ ዘይፈልጥ ፈላጣት መስሎም ስምዕዎ ሰባት ኣለዉ ኦፍ ኮርስ ንሳቶም ተተዛሪቦም من يفلات زبال حجاب زمريت زي يلن ديو كلا زبال سي فلات يزبال يلن شيكا بزحاشة ملكع بناي تمرت ديجري بوزته بسامتين قلقلا يزعكن فلتات مالتي سي اللي تلبيت ستاندارد وصي وص بو يعكن كيلو مالتي ينبر تخكلنيا ميزان زي كلا كندزي اي فلت 500 ملم كي فلتات حنقول لا زبال سبيلن اتزربا ግን ካብ ብዙሓት ሰባት መጽዩ እተጸገሙን كمص خمس خيل بزحت سبات أميتهم أنفيتهم تزاربهم اليوم مالتنا تهزبسي كرد وس فتينهم يوم بزخال ومتن بزحت من سيات دما نمري حنت أتيوم نأمنت كم زي تعدل منهم طلوع تعدل من استوديو من زبال ناي ترانسبورت حلافي كم زعم الصول من أسيات نتي محدرة بعدنا زولون نتي كايداتن نتم مواقرات نتم تكالات قال مالتيو زمان أو نخجورو زعرو سباتون كم زلون مسجونات موسى زلهم سباتون كم زلون رئينا نيرنا زيهم بملؤم unfortunate بزخونة من قدي يلون صونا من تاي خير زبل حبيرك يا خاطري هايلي فكر له أنا يفكرن زلوا فرح له أنت سني هايلي فقرة موتي هو واقع يا باب جنبر ويناتي فرحي نسب كود أي في اللترانة شو خندري أنا نخون مزاج الجامعة تهالو أنا كتمام من استوى صحتي هالو أبيروت هاتي هالو أبقدر هالو قالوا تزبيك كنا محاش كنا معراري جدن إلنا كلنا نروارو لزقبايو مسؤول تزني قاعزينا تزلوا بالشوسنا مقبارون مجمرا مقتصر الرم كنا استغاخل بزحنا قالوا كنا محاش كم كلل نصرحويو كم كلل كنا روارو لزقبايو بفلاي بكتمات هذا اللون كا زلع الحالة نتلكم بزحت أقام الله أبعث عن كباني نازلنا يا وناي دموزون نفلتينا أو كبر شكل كبدلنا كلنا بعشر مركوسايا تحقاقيسكا تدقاقيفكا كرهوان خلون حيزنا بزولة ما سرحنا وصيتو نمسينا ساقماتنا نقاللون فتحلون ناو تزد لبركون نسقاقرولون كنا تنفتر تسفاينا نقبر وحجيت تسفا صبغيو جن حجي إمانني عاوز حجي ساعات يوم كقاومها مالتي قعزينا اختبل كلها توم مساخا الصرحو إيفن تيترفخ موصيهم شعوه موصوها يوم نمن تأمزو موصوها مسيلكا قدم حجون زي جمهور كايكون كان دكتور ديروس جمير وي قدم حجون جمير وي تمجمر يا خمس خلو محدرة مريت تذكرون نحرد أخوينكم أب دي دبليو أديهم بزحت خونو ناي مريت ناي متففا سب جلس جبرو مريت عدنا نلمعاتن لهم هيبهم دحراي حصيرهم زقدفو قلو زت زبحال تاي مصي مالتيو خمزي عينت ناي مقلع نجر تجميرو نيرو مقاله كتماون بربعته بحمشت أنفت نبتاوشت ختما دأتو من جدي عين عرات المقبار مالتي حدا ديزاينون وصي نيرو كتما مقاله انت تكون كم تخيل مالتي كوريدرون أبي تجميرو مبالي كالي نيرو تحساب مالتي جن توم ليابو مبزحتو جزيه نسخاون حجي حق تزارب تجميركا كلهم اوي كوليم كوصيهم من يوم يحجاي فلت من يوم زخونه جنرال مزخونه اكله مزخونه بعد سلطان قال مزخونه دلالا ناي مزجاجا بيت قال تمخاخيرهم يوم حجي شعي تصقم كخمص مالتي
كم إلك أنت جميرك حاجي كمسمس ندابل كم زرابك تصبق كوينو شعا قعزينا موسنا قال وزات زبها الوقعتها كواقع إيل كمس جمرك شعو كجمهورية بقى كم فلح هو صخايم مالتي شعو كامبين اللي كان يرو مالتي أمره دلو سب كل جزء كم زي أمثل نجارات كجبر كله بستوادة من قديو لومي زمان حبريتا إزبال 21st century it's information era إسرع حدا كل زماني حبريتا شيء طليو ديتا شيء طل زماني مالتي سلذي حبريتا زلهم من أسياتن حبريتا وهول دخونه حبريتا تحزا زخولون investigative زخونه نا جورناليزم سرحة تصرح زخول من أسيات بمولهم تومنا مكل عسر حتى عقم زلو من أسيات بمولهم يلون developmental journalism معروف سرحي كأله قدفوا مو investigative journalism مالتكو من أسيات بستوارد من قدي مويا ጋዜጠኝነት كساب مسواتي أبصحيهم نحد حد نجر قلقيلهم كوشت مالتي فحيرهم فحيرهم كوبس خلهم مالتي زين خد قبرة بتقرأي تخيل لا يتخيل developmental journalism بقول تي في كويس بهالنيرو نعيلو تي في بهالنير بعد تقرأي تي في مالتي نعيلو تي في نعيلو مالت زغونت حانت عيلو زغونت سجن قدم سياتر إيكا زغونت كلاسيكال جيرو لين قليبل بقى كم زي عينة زولو من أسيات من أنتن كياتو جن يلون عبيلون أي فلتو تباريرهم هاديمهم مالتي زهدمهم زولو مخنيات انتايو نسأنت بريس يلن ناي ميديا نسأنت زبال نجار يلن كتزارب أي تخيلن حسابك هتجلس أي تخيلن استعفنا مسالي زلكا مالتيو قبوها راح يزن الجرا كامبر مسال زبال نجار يبلكان سلازي تملأ سيتاي مقباري جمبر مهدامي جمبر نندم ما تخا أخي يسرح رجس أني مالتي أبستفعل اللي بوتات كيدهم سرحوا خلني من أسيات كله يوم زي عقم سلازي حتى مالتي ستقوم ولا ميتكم ولا مال صونة تطول زلها نجارون زي بزي درجة زي كامبين سرح زغلنبر تتزاروا زلها بخندزي تطول زلها تناي مسنا وزت زبال نجارات سيستماتيك بزخونة من قد ويك سيستم هانيسو كنترول زجبر سرح نحرد أزسرح من زي اللي تخوينون نزي بقع زخونة أفتي مواقر نحرد أتزي إتيخا كسرح اللي إلكا تحاسبوا نجار I don't know كوني خلي مالتي حدا جزء جنا يفلتني. دبرت ينس للخونة سر حمشت عمت كفرد دليتني. عاو خويني إك أزروت حاو. سر حمشت عمت كجزء إلى حس. دبرت إلا أسروس دو ويستوم الموس ودقو يوم لأسر وقص. صوت أيك لك هذا اللي ما سيلك. أبرق السنة أيوتو سجن. حدا را خرك وانا خن نفتم لقطر. أينم. مالتي. لا مالي مسافة مالتي. أو قرم سوقت إلى الله مالتيو IPN World زينا مأسرتي بهاللو قدم خلته معلتي أب لاندا ريبورت قريبا قال محتز جبرة أدو ويزور أخذه حلف لومي ويزور أخذ حلف لوم تأثيرا ويزور أخذه قال 76 عامت أبو ردان درتها نبر تقدالين تغنى أميديا وتين حسابا سلز جلس قدوف سلز بلا لوم تأثيرا الله يبل جميرنا لنا كويلي مالت أنت وقت زاري جميرنا لنا نصر يوم لنا إلو زوم بانا تزبهر بمولهم كم زي يوم كسوريو ويكاتهم من بحال نحنا بمولهم كم زي يوم كسورينا سلازي بحات يروسي نزنا دو جمير ونالو 76 زعامتنا دو أسيرو له كم تفرحي تماساسالي ناي فرح درجة 76 مخوانا 76 زي مخوانا أيكونن تعدمي أن ويك المحجز نبرة دحرة باي تاجل أيكونن رئيلا زرائيلا تايو حمق تزاربا يلو بمحسابيو سلازي نزيئا نزن 76 تأثيرون obviously نتمن إسي ما أسرتونا يكونن كولا من إسي سما تايخون مالتي منبر جزا منبر يخون زا عدي أي فلتني مشان أدقق قبر أيو تزاربا مالتيو كم يتحسب نحرب وخنجبر أينا كم تواصل أن أنتلهم كسب زي كألو تطوم مزولو ترحيلهم مسترفو كم برد زوقع عيلو الحس إلهم تطوم مزولو شو أنت ترديهم ميبي تزي ترديهم كأو كيرس نعنا نبين تنا مالتي زوج حنا نجاريلين مساجر كام عت الدرجة قعدت بزبلنا نايلهم مع أنت فيديو نزاز مو مالتي سكبرات فتواتن نايلهم مع أنت فيديو نزر أخو ما يمثل كسام مودة تتحدث لكم هنات أهل يتقدفكم سلطة خود بتعمي زي مسجن لو أمكن أخونا لكم يمنه شاهو حنا غني وتام